ከመይ ተምስዩ ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ፈጻሚት ሽማግለ ሃማደአ መበል 11 ምዱብ ኣኼባ ኣካይዳ። ኣብ ዞባ ጋሽ ባርካ ኣስታት 750 ሽሕ ህዝቢ ጸረ ኣንቅጺ ክኽተብ እዩ። ኣብ ዞባ ደቡብ ኣብዚ ዓመት እዚ ኣስታት 962 ሽሕ ኣግራብ ተተኺሎም። መንግስቲ ደቡብ ሱዳንን ተቓወምቲ ሓይልታትን ሓድነታዊ መንግስቲ ንምምስራት ተሰማሚዖም። ኔቶ ዝዓበየ ጸጥታዊ ስግኣት ዞባ ባልቲክ ምዃኑ ሩስያ ወቒሳ። ቱርኪ ኣብ ልዕሊ ቆጵሮስ ጸኒዑ ዝጸንሐ ናይ መሸጣ ኣጽዋር እገዳ ክለዓል ንዝሓለፈ ውሳነ ተቓዊማ። ፈጻሚት ሽማግለ ሃገራዊ ማሕበር ደቂ ኣንስትዮ ኤርትራ መበል 11 ምዱብ ኣኼባ ብ16ን 17ን ታሕሳስ ኣብ ኣስመራ ኣካይዳ። ኣብቲ ካብ ውሽጢ ሃገርን ወጻእን ዝመጻ ኣባላት ፈጻሚት ሽማግለ ዝተረኽባሉ ኣኼባ፣ ማሕበር ኣብ 2019 ኣብ ፖለቲካዊ፣ ቁጠባዊ፣ ማሕበራውን ካልእን መዳያት ዝዓመሞ ስራሓት፣ ዝተጨበጠ ዓወታትን ዝተሰግረ ብድሆታትን ብዝርዝር ብመልክዕ ጸብጻብ በብዞብኡ ቀሪቡን ተዘትዩሉን። ጽምብል ዝኽሪ መበል 40 ዓመት ምምስራት ሃማደኤ ሓደ ካብቶም ዝተዓሞ መደባት ምንባሩ ክጥቀስ እንከሎ፣ ንቕሓት ደቂ ኣንስትዮ ንምዕባይ፣ ውዳበታት ንምስፋሕን ምድልዳልን፣ መንእሰያት ደቂ ኣንስትዮ ንምምልማል ዝተኻየደ ጻዕርን ኣድማዕነቱን፣ ከምኡውን ጎዳእቲ ልምድታት ንምውጋድ ዝተኻየደ ጎስጓሳትን ዝተረኽበ ውጽኢትን ዝምልከት መብርሂ ብኣሃዝ ተሰንዩ ቀሪቡ። ተሳተፍቲ ኣብቲ ጸብጻባት ድሕሪ ዘካየድኦ ዘተ፣ መደባት 2020 ብኣድማዕነት ንምትግባር ዝሕግዝ ሓሳባትን ርእይቶታትን ኣቕሪበን። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ መዛዘሚ ቃል፣ ማሕበር ነዚ ተኣትዩ ዘሎ ሓድሽ መድረኽ ዝበቅዕ ሓይልን ንቕሓትን ደቂ ኣንስትዮ ንምድላብ፣ ውዳበታቱ ኣሐይሉን ዓቕሚ ኣባላቱ ኣበሪኹን ኣብ ቁጠባዊ ሕውየት ሃገር ኣበርክቶኡ ክገብር ከም ወትሩ ድሉው ከም ዘሎ ኣረጋጊጻ። ሃገራዊ ማሕበር ደቂ ኣንስትዮ ኤርትራ ኣስታት 350 ሽሕ ምዝጉባት ኣባላት ኣለውኦ። ወፍሪ ክታበት ኣንቅጺ ብደረጃ ሃገር ካብ መፋርቕ ዝሓለፈ ወርሒ ሕዳር ኣብ ክልተ እብረ ይካየድ ከም ዘሎ ዝፍለጥ እዩ። ኣብ ዞባታት ማእከል፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ካብ 15 ክሳብ 30 ሕዳር ክካየድ እንከሎ፣ ኣብ ዞባታት ጋሽ ባርካ፣ ዓንሰባን ደቡብን ድማ ካብ 15 ክሳብ 30 ታሕሳስ ይካየድ ኣሎ። በዚ መሰረት ኣብ ዞባ ጋሽ ባርካ ልዕሊ 750 ሽሕ ህዝቢ ንምኽታብ ዝወጸ ውጥን ተበጊሱ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ትሕዝቶ ፊልሞን መለስ ከቕርቦ እዩ። ኣብ ዞባ ጋሽ ባርካ ኣብ ውሽጢ ክልተ ሰሙን ኣስታት 750 ሽሕ ህዝቢ ጸረ ሕማም ኣንቅጺ ንምኽታብ ይስራሕ ከም ዘሎ ብ15 ታሕሳስ ኣብ ባረንቱ ኣብ ዝተተግበረ ወግዓዊ ምብጋስ ናይቲ ወፍሪ ተገሊጹ። ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ኣብ ዘስምዖ ቃል፣ ሕማም ኣንቅጺ ንምክልኻል ብኣህጉር ደረጃ ሰፊሕ ናይ ክታበት ዘመተ ይካየድ ከም ዘሎ ብምጥቃስ፣ ከም ኣካል ናይቲ ካብ መፋርቕ ወርሒ ሕዳር ኣብ ኩለን ዞባታት ሃገርና ዝሰላሰል ዘሎ ወፍሪ፣ ኣብ ዞባ ጋሽ ባርካ ብልዑል ተሳታፍነት ህዝብን ኣካላት መንግስትን ተበጊሱ ከም ዘሎ ኣብሪሁ። ጎኒ ጎንቲ ካብ 1 ክሳብ 30 ዓመት ንዝዕድሚኦም ዝወሃብ ክታበት ኣንቅጺ፣ ካብ 6 ወርሒ ክሳብ 5 ዓመት ንዝርከቡ ህጻናት ቫይታሚን ኤ ክዕደል ምዃኑ ዝሓበረ ዶክተር ሓየሎም፣ ነቲ መደብ ንምዕዋት ኣብ ኩለን ትካላት ጥዕና፣ ከምኡውን ኣብ ኣብያተ ትምህርትን ካልኦት ግዝያዊ ነቑጣታትን እኹል ዓቕሚ ሰብ፣ መድሃኒትን መሳለጥያን ተዋዲዱ፣ እቲ ስራሕ ብጽፈት ይሰላሰል ከም ዘሎ ኣረዲኡ። ካብ 1 ዓመት ክሳብ 29 ዓመት፣ ማለት 70 ሚእታዊት ካብ ህዝቢ ዞባ ጋሽ ባርካ ክኽተብ ትጽቢት ይግበር። ከምኡ ድማ 132,631 ካብ 6 ወርሒ ክሳብ 59፣ ማለት ካብ 6 ወርሒ ክሳብ 5 ዓመት ዝዕድሚኦም ብሚእታዊት ክንሪኦ ከለና፣ 13 ሚእታዊት ካብ መላእ ህዝቢ ናይ ዞባና ክኽተብ ተስፋ ንገብር። ኣብቲ ጨንፈር ሓላፊ ኣሃዱ ጥዕና ኮምን ስድራ ቤትን ኣቶ ብርሃነ ኣብርሃ ንኤሪና ኣብ ዝሃቦ ሓበሬታ፣ ነቲ መደብ ንምዕዋት ምስ ስፍሓትን ኣቀማምጣን ናይቲ ዞባ ዝሳነ ኣወዳድባ ተገይሩ ስለ ዘሎ፣ እቲ መደብ ኣብ ግዜኡ ክፍጸም ትጽቢት ከም ዘሎ ገሊጹ። ዝወጠናዮ ውጥን ሕጂ ኣብ ሰዓት እዚ እተን ኣብ ርሑቕ ከባቢታት ዘለዋ ቀዲመን ጀሚረን ኣለዋ። ከምኡ እውን ኣብቲ ኣብያተ ትምህርቲ ንተምሃሮ ዝምልከት ኣቐዲሙ ተዳልዩ ኣሎ። ሎም መዓልቲ ብደረጃ ዞባ መኽፈቲ ክንገብር ከለና ነቲ ተጀሚሩ ዘሎ መደባት ንምሕያል ኣጸቢቕካ ጎስጓስ ንምግባር እዩ እምበር፣ መብዛሕተን ንኡሳት ዞባታት ኣብ ሰዓት እዚ ፍርቂ ናይቲ መደበን ኣካይደን ይርከባ ኣለዋ። ኣብዚ ወፍሪ እዚ 1070 ዝኸውን ነቑጣታት ኣለና። ዳርጋ ኣስታት 500 ልዕሊኡን ዝኾኑ ከኣ ኣባላት ተዋፊርና ኣለና። ልክዕ ምስዚ ከኣኒ 50 ዝኾና መካይን፣ ኣግማል፣ ካልእ እውን ናይ ላይን ሚኒስትሪታት ሓገዝ ረኺብና ዝተፈላለየ ንጥፈታት ነካይድ ኣለና። ስለዚ እቲ ስራሕ ዕዉት ከም ዝኸውን ኣይንጠራጠርን። ኣቶ ብርሃነ ኣብ መወዳእታ፣ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝኾነ፣ ኩሉ ነባሪ ኣብ ቀረብኡ ናብ ዘሎ መኽተቢ ነቑጣ ቀሪቡን ክኽተብን ደቁ ከኽትብን ጸዊዑ። ኣብ ዞባ ደቡብ ኣብዚ ዓመት እዚ ካብ ዝተተኽለ ኣስታት 1 ሚልዮን ፈልስታት 776 ሚእታዊ ከም ዝጸደቐ፣ ዝተተኽለ ፈልስታት ምሕብሓብ ድማ ተራ ናይ ኩሉ ኣካል ምዃኑ ተገሊጹ። ወኪል ኤሪና ዘርኣይ ብርሃነ ኣብ ዝተኻየደ ገምጋም ብምትኳር ብመልክዕ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ ከተቕርቦ እያ። ኣብ ዞባ ደቡብ ኣብዚ ዓመት እዚ ኣብ ትሽዓተ መደበራት ፈልሲ ካብ ዝፈለሰ ልዕሊ 1.1 ሚልዮን ፈልስታት ኣግራብ ኣስታት 962 ሽሕ ብኮም ወፍሪ ክረምታዊ ልምዓትን ውልቀ ገረብትን ከም እተተኽለ ወኪል በዓል መዚ ኣግራብን እንስሳ ዘገዳምን ኣቶ ገብረ ሚካኤል በርሀ ሓቢሩ። ብ17 ታሕሳስ ኣብ መንደፈራ ኣብ ዝተኻየደ ገምጋም ኣብ ዝሃቦ መብርሂ ኣቶ ገብረ ሚካኤል ካብ ዝተተኽለ ፈልስታት እቲ 76 ሚእታዊት ከም ዝጸደቐ ኣፍሊጡ። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ኣቶ ገዛኢ ያዕቆብ ብወገኑ፣ ኣብ ዞባ ደቡብ ዝተዋፈሩ 52 ሓለዋ ገረብ ምብራስ ኣግራብ ንምቁጽጻርን ንምግታእን ሓያል ጻዕሪ የካይዱ ከም ዘለዉ ብምብራህ፣ ኣብዚ ዓመት እዚ ብዘይሕጋዊ መንገዲ ኣግራብ ከብርሱን ዕንጨይትን ፈሓምን ከጓዓዕዙን ዝተረኽቡ ኣስታት 826 ሽሕ ናቕፋ ከም እተቐጽዑ ገሊጹ። ተሳተፍቲ ብወገኖም፣ ሃብቲ ገረብ ንምዕቃብ ኣማራጺ ጸዓት ክቕረብ፣ ሕጊ ዓድን ኣዋጃትን መንግስትን ንዝጥሕሱ ዝወሃብ መቕጻዕቲ ክተርር፣ ከምኡውን ንኣገዳስነት ኣግራብ ዝምልከት ጎስጓሳት ክካየድ ዝብል ርእይቶታት ኣቕሪቦም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ድማ፣ ኣባላት ሓለዋ ገረብን እንስሳ ዘገዳምን ብርሰት ኣግራብ ንምግታእ መደባት ምግራብ ንምስፋሕን ምምሕዳር ዞባ ኣበርቲዑ ክሰርሕ ምዃኑ ኣረጋጊጹ። ኣብያተ ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባታት ሻምብቆን ድገን ኣብ ከባቢኦም ንዝርከቡ ጽጉማት ስድራ ቤታት ብጥሪት ኣጣይሶም። እቲ መደብ ሸሞንተ ስድራ ካብ ነፍሲ ወከፍ ንኡስ ዞባ ብጠቕላላ 16 ስድራ ቤታት ከም ዘጠቓልልን ነፍሲ ወከፍ ስድራ ቤት ዋጋ 10 ሽሕ ናቕፋ ጠለ በጊዕ ከም እተዓደላን ክፍለጥ ተኻኢሉ ኣሎ። ተጸዋዕቲ ኣብያተ ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ክልቲኡ ንኡስ ዞባታት ኣብ ዝሃብዎ ሓበሬታ፣ ኣቐዲመን ብተመሳሳሊ መደብ ዝተጣየሳ ስድራ ቤታት ኣብ ዕለታዊ መነባብሮአን ምምሕያሽ ከም ዘርኣያ ብምጥቃስ፣ ሓገዝ ዝግበረለን ስድራ ቤታት ዕላማ ናይቲ መደብ ተገንዚበን ንኻልኦት ኣብነት ክኾና ኣተሓሳሲቦም። ሓገዝ ዝተገብረለን ስድራ ቤታት ድማ ኣብ ህይወቶም ለውጢ ንምምጻእ ከም ዝጽዕሩ ሓቢሮም። ኣብ ንኡስ ዞባ ኣቑርደት ኣብ መስርሕ ምምሃርን ምስትምሃርን ዝጸንሐ ጸገማትን ድኻማትን ብምምሕያሽ፣ ተሳታፍነትን ብቕዓትን ተምሃሮ ክብ ንምባል ክካየድ ዝጸንሐ ጻዕሪ እወታዊ ውጽኢት ተረኺብዎ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ገብረ ሚካኤል ኣልኣዛር ንኤሪና ኣብ ዝሃቦ ሓበሬታ፣ ሳላ መምህራንን ወለድን ዝተሓወስዎ ውሁድ ጻዕሪ፣ ብኽነት ግዜ ተወጊዱ፣ ተገዳስነት ተምሃሮ ብምምሕያሹ፣ ኣብ 2018 ኣስታት 20 ሚእታዊ ጥራይ ዝነበረ መጠን ምሕላፍ ኣብ ሃገራዊ መርመራ ሻሙናይ ክፍሊ ናብ 79 ሚእታዊት ክብ ከም ዝበለ፣ ቁጽሪ ተምሃሮ ድማ ብ10 ሚእታዊት ዕብየት ከም ዘመዝገበ ኣብሪሁ። ኣብ ግቡእ ዕድሚኦም ትምህርቲ ዘይጀመሩ ቆልዑ ንዘርክቡ ንምግባርን ዓበይቲ መሃይምነት ንኸጥፍኡን ዝተወስደ ተበግሶ እውን ዝምስገን ፍረ ይርከቦ ከም ዘሎ ዝጠቐሰ መምህር ገብረ ሚካኤል፣ ቁጽሪ ንቑጣታት ምጥፋእ መሃይምነት ካብ 48 ናብ 58 ክዓቢ እንከሎ፣ 10 ንቑጣታት መደብ ዓረዮት ተኸፊተን ዓቢ ኣበርክቶ ይገብራ ከም ዘለዋ ገሊጹ። መምህር ገብረ ሚካኤል ኣብ መወዳእታ፣ ህንጻዊ ስራሓተን ዘይተዛዘመን ኣብ ዳሳት ዘምህራን ኣብያተ ትምህርቲ ከም ዘለዋ፣ እዚ ድማ ንዝካየድ ዘሎ ጻዕሪ ብኣሉታ ይጸልዎ ስለ ዘሎ፣ ቆላሕታ ኮምን መንግስትን ከም ዘድልዮ ኣዘኻኺሩ። ኣብ ንኡስ ዞባ ኣቑርደት ስሩዕ ኣገልግሎት ዝህባ ሸውዓተ ናይ ቅድመ ትምህርቲ፣ 25 ናይ መባእታ፣ ሽዱሽተ ናይ ማእከላይ፣ ሓንቲ ናይ ካልኣይ ደረጃ ትካላት ትምህርቲ ኣለዋ። ዝኸበርኩም ተዓዘብትና፣ ዝቕጽል ዜና ወጻኢ እዩ። መንግስቲ ደቡብ ሱዳንን ተቃወምቲ ሓይልታትን እቲ ዝተወሰነ ናይ ግዜ ገደብ ቅድሚ ምዝዛሙ ሓድነታዊ መሰጋገሪ መንግስትን ምምስራት ከም እተሰማምዑ ፕረዚደንት ሳልቫ ኪር ማያርዲት ትማሊ 17 ታሕሳስ ኣፍሊጦም። ፕረዚደንት ሳልቫ ኪር ኣብ መግለጺኡ መንግስቲ ደቡብ ሱዳንን ብሪያክ ማሻር ዝምራሕ ተቃዋሚ ሓይልን ንሰለስተ መዓልታት ኣብ ከተማ ጁባ ድሕሪ ዘካየድዎ ዘተ ዘለዎም ፍልልያት ብዘየገድስ ሓድነታዊ መሰጋገሪ መንግስቲ ክምስርቱ ተሰማሚዖም ምህላዎም ይረጋጊጹ። ክልቲኦም ወገናት ነቲ ሓሙሻይ ዓመቱ ኣውፂሩ ዘሎ ግጭት ሕድሕድ ብሰላማዊ ፖለቲካዊ መንገዲ ንምፍትሑ ዘኽእል ስምምዕ ሰላም ብምኽታም ዝሓለፈ 12 ሕዳር ሓባራዊ መሰጋገሪ መንግስቲ ክምስርቱ ከም እተረዳድኡ ይዝከር። እንተኾነ ግን መንግስቲ ደቡብ ሱዳንን ተቃወምቲ ሓይልታትን ነቲ ስምምዕ ንምትግባር ግዜ ክወሃቦም ብዘቕረብዎ ጠለብ መስርሕ ምምስራት ሓድነታዊ መንግስቲ ብ100 መዓልታት ክናዋሕ ከም እተወሰነ ዝፍለጥ እዩ። ክልቲኦም ወገናት ኣብ ስምምዕ እዚ ከም ዝበፅሑ ዝግለጽ ዘሎ ኣብ ምኽታም እቲ ስምምዕ ሰላም ልዑል እጃም ዝተፃወቱ ሓይልታት ብዝፈጠርዎ ጸቕጢ ምዃኑ እዩ ዝሕበር ዘሎ። ምምሕዳር ፕረዚደንት ትራምፕ ነቲ ዝተበፅሐ ስምምዕ ምቁራጽ ሰላም ብምትዕንቓፍ ግዜ ንምምጣጥን ግጭት ንምቕስቃስን ይሰርሖ ከም ዘለዉ ኣብ ልዕሊ ዝገለጾም ላዕለዎት ሰብ መዚ መንግስትን ተቃወምትን ደቡብ ሱዳን ኣብ ዝሓለፈ ሰሙን እገዳ ከም ዘጽንዐ ዝዝከር እዩ። ኪዳን ሰሜን ኣትላንቲክ ኔቶ ዝዓበየ ጸጥታዊ ስግኣት ዞባ ባልቲክ ምዃኑ ሩስያ ደጊማ ወቒሳ። እቲ ኪዳን ምስ ግዝኣታ ኣብ ዘዳውብ ከባቢታት ገዚፍ ወተሃደራዊ መናውራ ንምክያድ ይቀራረብ ከም ዘሎ ዝገለጸት ሩስያ፣ እቲ ስጉምቲ ወተሃደራዊ ዘይምቅዳው ክልቲኦም ወገናት መሊሱ ከም ዘጋድዶ ኣፍሊጣ። ሩስያ ተመጣጣኒ ስጉምቲ ናይቲ ክካየድ ተመዲቡ ዘሎ ወተሃደራዊ ልምምድ ክትውጥን ከም እትኽእል ዝእምቱ ወተሃደራውያን ተንተንቲ፣ ብሰንኩ ጸጥታዊ ኩነታት ዞባ ባልቲክ ብኣሉታ ክጽሎ ከም ዝኽእል ይሕብሩ። ኔቶ ካብ ሩስያ ክመጽእ ንዝኽእል ስግኣት ንምግታእ ምዃኑ ብምሕባር፣ ኣብቲ ዞባ ዝገብሮ ወተሃደራዊ ምንቅስቓስ ከም ዝሕየልን ሩስያ ክትቃወሞ ምጽንሓን ጸብጻባት ይጠቕሱ። እቲ ኪዳን ሩስያ ቀንዲ ጸጥታዊ ስግኣት ኣባል ሃገራት ምዃና እዩ ክሕብር ጸኒሑ። ዝምድና ክልቲኦም ወገናት ብፍላይ ድሕሪ 2014 እናሻሕከረ ክመጽእ ከም ዝጸንሐ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ቱርኪ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ቆጵሮስ ኣጽኒዕዎ ዝጸንሐ ናይ መሸጣ ኣጽዋር እገዳ ከልዕሎ ምውሳኑ ብትሪ ተቓዊማ። እቲ ስጉምቲ ኣብቲ ከባቢ ወተሃደራውን ጸጥታውን ዘይምርግጋእ ክፈጥር ከም ዝኽእል እዩ ሚኒስትሪ ጉዳያት ወጻኢ ቱርኪ ብ18 ታሕሳስ ኣብ ዘውፅኦ መግለጺ ሓቢሮም። ምምሕዳር ፕረዚደንት ትራምፕ ብጉዳይ ሸመተ S-400 ዝተሰመየ ዝተራቐቐ ጸረ ሚሳይል ምስ ቱርኪ ተፈሓፊሑ ኣብ ዘለወሉ እዋን ነቲ እገዳ ከልዕሎ ምውሳኑ ንቱርኪ መልእኽቲ ንምትሕልላፍ ክኸውን ከም ዝኽእል ይእመት። ኣሜሪካ ኣብ ልዕሊ እታ ገለ ክፋላ ምስ ቱርኪ፣ ገለ ክፋላ ድማ ምስ ግሪክ እትመሓደር ቆጵሮስ ኣብ 1987 ናይ መሸጣ ኣጽዋር እገዳ ከም ዘጽደቐን ኣብዚ ሳልስቲ እዚ ከልዕሎ ከም ዝወሰነን እዩ ዝግለጽ ዘሎ። ሰሜናዊ ክፋል ቆጵሮስ ብቱርኪ፣ ደቡባዊ ክፋላ ድማ ብግሪክ ዝመሓደር ኮይኑ፣ ክልቲአን ሃገራት ብጉዳይ ዕደና ነዳዲ ይወቓቐሳ ምህላወን ጸብጻባት ይጠቕሱ። ኣቐዲማ ኣብ ዕደና ነዳዲ ዝነጥፋ ክልተ ዓበይቲ መራኽብ ናብቲ ከባቢ ዘዋፈረት ቱርኪ፣ ተወሰኽቲ መራኽብን ናውትን ክትልእኽ ምዃና እያ ትገልጽ ዘላ። ኣሜሪካ እትርከበን ሓያለ ሃገራት ምዕራብ ነቲ ካብ ግሪክ ተቃውሞ ዝገጥሞ ዘሎ ንጥፈታት ዕደና ቱርኪ ብዕቱብ ይከታተልኦ ከም ዘለዋ ይሕበር። ኩሉ መዳያዊ ዝምድና ኣሜሪካን ቱርክን በብእዋኑ እናሻሕከረ ይመጽእ ከም ዘሎ ተንተንቲ ፖለቲካ ይገልጹ። ምስፍሕፋሕ ሽበራዊ ጉጅለ ዳዕሽ ኣብ ኣፍጋኒስታን ንጸጥታ ናይቲ ዞባ ኣብ ሓደጋ ከእትዎ ከም ዝኽእል ሩስያን ኢራንን ኣጠንቂቐን። እተን ሃገራት ነዚ መጠንቀቕታ እዚ ዘመሓላለፋ ሩስያ፣ ቻይና፣ ኢራን፣ ኣፍጋኒስታን፣ ታጃኪስታንን ኡዝበኪስታንን ብ17 ታሕሳስ ኣብ ከተማ ጣህራን ናብ ዘካየድኦ ዞባዊ ጸጥታዊ ዋዕላ እዩ። ኣብዚ እዋን እዚ ኣብ ኣፍጋኒስታንን ከባቢኣን ካብ 2500 ክሳብ 4000 ኣባላት ዳዕሽ ከም ዝንቀሳቐሱ ዝሓበራ እተን ሃገራት፣ ዞባውያን ኣባል ሃገራት ንምጥፍኦም ብውህደት ክሰርሓ ኣተሓሳሲበን። ኣሜሪካ ጠንቂ ናይቲ ሽበራዊ ምስፍሕፋሕ ምዃና እያ ሩስያ እትወቅስ። ዳዕሽ ኣብ ዞባ ማእከላይ ምብራቕ ድሕሪ ዝተኻየደ ወተሃደራዊ ምትእትታው ሃገራት ምዕራብ ክወዳደብ ከም ዝጀመረ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብቲ ዞባ ከም እተሰዓረ ዝግለጽ ዘሎ ዳዕሽ ኣብዚ እዋን እዚ ብብዝሒ ናብ ዞባ ኤስያ ይስፋሕፍሕ ከም ዘሎ ዝፍለጥ እዩ። እቲ ዕጡቕ ሓይሊ ኣብ ኣፍጋኒስታን ብዘካይዶ ተደጋጋሚ መጥቃዕትታት ሰብኣዊ፣ ንዋታውን ጸጥታውን ክሳራታት ከም ዝወርድ ጸብጻባት የረድኡ። ኣብ ኣውስትሬልያ ኣብ ውሽጢ 6 ዓመታት ዝለዓለ መጠን ዋዒ ከም እተመዝገበ ሜትሮሎጂያዊ ጸብጻባት ሓቢሮም። ኣብታ ሃገር ኣብ ወርሒ ጥሪ 2013 ብገምጋም 40.3 ዲግሪ ሴንቲግሬድ ተመዝጊቡ ምንባሩ ዝሓበሩ እቶም ጸብጻባት፣ ትማሊ 17 ታሕሳስ ኣስታት 41 ከም ዝበጽሐ ኣረዲኦም። መጠን ዋዒ ብፍላይ ኣብ ገለ ከባቢታት ኣውስትሬልያ ናብ 45 ዲግሪ ክድይብ ከም ዝኽእል ዝኣመቱ ክኢላታት እቲ ዓውዲ፣ ህዝቢ መዓልታዊ ምንቅስቓሳቱ ከጉድል ክግደድ ከም ዝኽእል ሓቢሮም። ኣብ ዝተፈላለየ ከባቢታት ኣውስትሬልያ ዝኽሰት ዘሎ ተደጋጋሚ ሓደጋታት ባርዕ መሮር ሳዕቤን ናይቲ እናወሰኸ ዝመጽእ ዘሎ መጠን ዋዒ ምዃኑ እዩ ዝግለጽ ዘሎ። ክሊማዊ ምምዝባል ሓደ ካብ ቀንዲ ጠንቅታት ምውሳኽ ዓለማዊ ዋዒ ምዃኑ ክኢላታት ይገልጹ። ፍሉይ ቤት ፍርዲ ፓኪስታን ኣብ ልዕሊ ፕረዚደንት ሃገር ነበር ፐርቨዝ ሙሻረፍ ናይ ሞት ብይን ኣመሓላሊፉ። ንጉዳይ ናይቲ ኣብ 1999 ብዕልዋ መንግስቲ ስልጣን ድሕሪ ምጭባጥ ካብ 2001 ክሳብ 2008 ከም ፕረዚደንት ኮይኑ ዘገልገለ ጀነራል ፐርቨዝ ሙሻረፍ ክከታተል ዝጸንሐ ቤት ፍርዲ፣ ንሱ ኣብ ዘይብሉ ኣብ ዝወዓሉ መጋባእያ እዩ ነቲ ውሳነ ሂቡ። ጀነራል ፐርቨዝ ሙሻረፍ ብሞት ክቕጻዕ ዝተፈርደ፣ ኣብ ስልጣን ኣብ ዝነበረሉ ዓመታት ኣገልጋሊ ካልእ ግዳማዊ ሓይሊ ኮይኑ ይሰርሕ ነይሩ ብዝብል ክሲ ክድዓት ሃገር ምዃኑ ማዕከናት ዜና ኣቃሊሐን። ኣብዚ እዋን ኣብ ሕቡራት ኤማራት ዓረብ ዝርከብ ወዲ 76 ዓመት ሙሻረፍ፣ እቲ ብቤት ፍርዲ ጸረ ሽበራ እታ ሃገር ዝተዋህበ ብይን ፖለቲካዊ ድፍኢት ዘለዎን ዘይፍትሓውን ምዃኑ ብምግላጽ ነጺግዎ ኣሎ። ማዕከናት ዜናን ተንተንቲ ህሉው ፖለቲካዊ ኩነታትን ፓኪስታን ከም ዝገልጽዎ፣ እቲ ኣብ ልዕሊ ጀነራል ሙሻራፍ ዝተዋህበ ብይን፣ መንግስቲ ፓኪስታን ኣብታ ሃገር ልዑል ጽልዋ ንዝጸንሖ ሰራዊት ምክልኻል እታ ሃገር ንምቑጻይ ዝዓለመ ምዃኑ እዮም ዝሕብሩ። ሚኒስትሪ ምክልኻል ፓኪስታን ኣብ ዘውጽኦ መግለጺ፣ ንሙሻረፍ ከም ጅግና ብምጥቃስ፣ እቲ ዝተዋህበ ብይን ካብ ሕጊ ወጻኢ ስለ ዝኾነ፣ ልዕልና ሕጊ ክረጋገጽ ከም ዝሰርሐ ነጺሩ። በዚ ድማ እቲ ኣብ ልዕሊ ፕረዚደንት ነበር ፐርቨዝ ሙሻረፍ ዝተመሓላለፈ ናይ ሞት ብይን ኣብ ፓኪስታን ሓድሽ ፖለቲካዊ ምትፍናን ከይፈጥር ስግኣት ኣሎ። ቻይና ብውሽጣዊ ዓቕማ ዘማዕበለታ ነፈርቲ እትስከም ዓርሞሸሽ መርከብ ኲናት ትማሊ 17 ታሕሳስ ብወግዒ ናብ መሳርዕ ሓይሊ ባሕራ ጸንቢራ። ኣብቲ ፕረዚደንት ሺ ጂንፒንግ ዝተረኽቦ ጽምብል፣ እታ ሻንዶንግ ዝብል ስም ዝተዋህባ ገዛፍ መርከብ፣ ካልኣይቲ ነፈርቲ እትስከም መርከብ ኲናት ሓይሊ ባሕሪ ቻይና ብምዃን ንጥፈታታ ጀሚራ ኣላ። እታ መርከብ ኣብቲ መንግስቲ ቻይና ንሰራዊቱ ምዕቡልን ዘበናውን ኣጽዋር ንምዕጣቕ ዘካይዶ ዘሎ ዘቤታዊ ጻዕሪ ዓቢ ደገፍ ከም ዝህልዋ ወተሃደራውያን ተንተንቲ ይሕብሩ። ዓርሞሸሽ መራኽብ ኲናት ኣሜሪካ ኣብ ወሰናስን ናይቲ ቻይና ልኡላዊ ግዝኣታ ምዃኑ እትገልጾ ከባቢታት ባሕሪ ምብራቕ ቻይና ዘካይድኦ ምንቅስቓስ ዛይዱ ከም ዘሎን መንግስቲ ቻይና ብተደጋጋሚ ተቓውሞታቱ ክገልጽ ምጽንሑን ጸብጻባት ይሕብሩ። ቻይና ወተሃደራዊ ዓቕማ ንምድልዳል ብዘለዋ ውጥን ዓመታዊ ወተሃደራዊ ባጀታ ካብ ዓመት ናብ ዓመት እናዛየደ ይመጽእ ከም ዘሎ፣ ኣብዚ እዋን እዚ ድማ ንኣሜሪካ ተኸቲላ ካልኣይቲ ዝዓበየ ወተሃደራዊ ባጀት እትስልዕ ሃገር ምዃና ይግለጽ። ዝኸበርኩም ተዓዘብትና ንምክትታልኩም ነመስግን። ብሩኽ ለይቲ።